مجرش أنا كرسع زي ذلي قطبة إمداد بملو متينة ناي سلسينا ناتينا يود جوزينا من نجا مريج أيبلنا من يوتنا حيلتاتون تداخي من ينكم زولك هذا الله كل بوتاتات ناي دنكلسي أو إنا زيادة خستي كفيلنا مرزات مرحت حيلتات نيرومنا بعل ود عقبة بعل ود سوسة يسيف ود سوسة مرحت حيلتاتنا أو استسو أنا بزحات نيرو بوم إلو تبوم زبالة تغلال حلال تاوتيو زي برهان زي سلسة دي 4 فيستوي دحار كم زراها قصنيا زي برهان زي لك خمس حجز لنا يا برهان نتمريت لويتو سرحيت عصب وق درب جقنا هزبا سراويت حرنة إرتراه بلد كل تور 1491 حدن نايوادي وق مزازمة صلاي كي تودبن كله اقرو سعيبو بيلو المبصح سلازا حسبه شعو مشهت من قد زفتش قال عغمي كواندسان حدا حيلا أقارن سلسة تانكتاتن نقدميت حاليفهم أب قحارة كم زحضر تغيرهم لسلسة ور 1491 حدن دما الزناي قدميت أهادو نابتي قدميت كباب درب بسيحهم ناي حلوة نقطة دحر ممسرات أبي كبابي درب وحد حيلي ناي صلاي مهلاو قمقيموم بعلة 4 ور 1491 حدن آقا مشت أبي وادي تريفو زنبرا عقمي ناب درب قسقيسوم مشت أبي كساد درب مسبسحة أفتو بوتا عريدو زنبرا حد برقز زخون ناي سبارتاكيات فولي كوماندو مسي سلسة تانكتات ما كالاي أصوارات نغيرو ككالاخل فتينوم بعر متقعتنا هنقصلنا قال أهاتات دحر لنك سعبان قام قد حاس كان أهادون ود محمد زحزوا نهندس أهادوها حيثكم توقوسو تبهينا درجة ساعات شوعتنا يمشت إنا تبقيسنا كاب جحارة مسوس أنا تاباتات هالو تاباتات بتصح مسبلنا زين تأويدنا لنا صنيحن تنتي كم زي عبيت فيش توتات بتايم بومب زتوكوس جيرنا لنا صنيحن بزغونتي عدلنا نتايو أبتي أني أدين تجاجين ولا نتاين بزح خي تسقعنا خلنا يتفجروا تسقعنا يراتقون حيال ما حسيت موردنا مغنياتو درت إرجع أب درت إرجع جيرنا أصلا زنبرا كبيت سقعت بمثلنا نيرو جين قلت إيه مثلني وين إحنا دنيا ذوق جينا يدنا أتي جزية أخيلوا أتي فيش تفات سلة تبارعي أتي حدا قاد حنا مالتي بزغونا قتلنا من اللي تنكيد حاضرنا أبزي هندبتا سلة زغونا كلتان كترفلا وجن نزي أبي كساد درب عريدو زنبرا أهدو دفيو كغصل تخلو كوانتو نبرا جل بوتاتون أبحث إرجزي زحزولو جميرو انت نبرا أبزو جزي صلاي أبصبيب سرجع فنجي سلستغله اتاتمرح زنبرا تانك وجن سلستهرمت مكانايزد وجن كحلف سلزي كاله مدنو جواي تفتيرهم مريتون نمو جحو سلزخده انت وجح دمان مكاين مع الشاق زخون يخون سراويت كوعلو زخل ستر بوتاتا سلزي نبرا وجن أبتو بوتا حد برجد حلوة جديفو زترفا كل عقمي على تحمش ور 14 حدن ناب جحرة مليسو كم زوعل تجيرهم صلاي على تحمش ور 14 حدن ساعة 10 بادو أبيلو وجن زن سحب مسيل وكخوني خل نخفتش حد شامبل زخون سراويتن حمش تانكتاتن أسلفو تقدمو أبدي بيانايتن حلوات ريفو زنبرة برجد وجن آتيم حانت تانكي باربيج تقاسيلاتو سنبيدو كيت كلا حديمو تمليسوم وجن شعو أقامشت 16 بادو نزغصل متقعتي كحجزو زخل أقد السبوتاتات مقوصر أبتي أبك الميز نبر برجد متنيا متقعت وسيدو قلا ترترات حيزو حديروم على تحمش ور 14 حدن مشت أب جحر زوعلة ناي وجن سراويت أركيبو مستي أبدرب كواجا زوعلة أهدو تدريبو نبع على شدش ور 14 حدن أب زوج حليتي متقعتي جميروه على شدش متقعتي سبارتاكا يتقبلونا مجمرة نقول وقعتها سألميتو أقاطامي أبتان حنا زنبرنا حدا أبال ناي سبارتاكا ملكتيو أريبي لحظة ماريخنا شعو أقاطامي تي أبكرمينا زلخونتات تحبريتا قلتيفنا وسينا زغنا صبو غسكيسنا انتقنا مسلماتن مسجلة تأساسيركا ناي متقع زنبرة زي موهادن اتوق تربشبش كبل سلازا حدرة أي سلطان
ይኹን እምበር መሬት ክወግሕ ምስ ጀመረ ወገን ነታ ዝተሃርሞቶ ታንኪ ይዕርዩ ኣብቲ መስመር ዝነበረ ፈንጅታት ብኣባላት ሃንደሳ ከም ዝወፅእ ገይሩ ኣጋርን መካናይዝድን ኣዋሃይዱ በርቃዊ መጥቃዕቲ ምስ ፈነወሉ ከየትከለ ብህድማ ናብ ጎላጉል ወሪዱ ኣኳሊሙ ኣኽቢቡ ክጭፍልቆ እኳ ሓሳብ እንተነበረ ሞሊቑ ብህድማ ብዙሕ ከይከሰረ ንበይሉል ገዲፉ ናብቲ ድሕሪኡ ግንባር በይሉል ተባሂሉ ዝተፀውዐ በረኽቲ ቦታታት ናይ ዓስካሪ ብምድያብ ምስቲ ካብ ግንባር ደቀ መሓረ ዘምጾ ኣብኡ ዝጸንሐ 22 ክፍለ ጦር ተደሪቡ ሒዙ ጅግና ህዝባዊ ሰራዊት ሓርነት ኤርትራ ብ6/4/1991 ንበይሉል ሓራ ውፅኡ ነታ ዓዲ ድሕሪኡ ብምግባር ኣብቲ ዘይምቹእ ቅርፂ መሬት ንምክልኻል ጊዜያዊ መከላኸሊ መስመር መስሪቱ ኣብ ቤሉል መግለፂያ ሓንቲ ነገር ኣላ እንታይ እዮም ገይሮም ገሊፆምና እቲ ኣረኣድኣና እውን ተረዳእናዮ ስጋረት ቀጣን ገይሮም ገሊፆምልና እቲኦም ዓፋር ማለት እዩ መስቲ ገረብ ደሎ መስቲ ገለ ደሎ መስቲ ዘሎ ጫካ ኣዝዩ ጥንቃቐ ዝደሊ የማን ፀጋምካ ዘይርግፅ እዩ ዝተባሃለ ከቢድ ጥንቃቐ ጌርና ኢና ንቤሉል ከይድና ንቤሉል መጥቃዕቲ ጌርና ኣቲና ቤሉል ከም ዝሓዝና ኣይፈልጥናን ንኸይድ ንሕና ቤሉል ድሕርያትና ትሪፋ ከላ ቤሉል ከም ዝሓዝና ቤሉል ክንረክብ ጎቦ ጥራሕ ፅጋዕ ጌርና ንሕና ቤሉል ሒዝኩም ኣለዮም ዝብል ከዓ ኣይሓዝና ኢና ንብል ኣብ መንጎ እዚ ኣብ መንጎ መራሕቲ ብርጌድን ኣብ መንጎ መራሕቲ ወጣን ትርከብ ተቋሪፁ ትጎልጎል ምዃኑ ማለት እዩ ስለ ተቋረፀና እሞ ስጉምቲ ንውሰድ ኢልና ተማኻይርና ማለት እዩ ንወስድ ስጉምቲ ሕጂ ዘይፈለጥናዮ እንታይ ይመፅእ 22 ክፍለ ጦር 2 ብርጌድ ኣብቲ እግርና ፀጊዑ ኣለዉ ዝኾነ ብገስ ንስበልና ነፈርትን ገለን ገይረን ንሓንቲ ቦጦርኒ የዳኽምኣ ርክብ ንምስርት እሞ ንምሸት ይኹን መጥቃዕቲ ተባሂሉ ንምሸት ንፅበቲ መጥቃዕቲ ምሸት ፅራሪግና ምስ ከድና ነዚኦም ጎቦታት ንዕን ንሕዝ ንፅቢ ሓይቱ ንግሆ ብጎልጎል ገይሩ ፀላእ ታንክታት ሸኺረ ንሪኢኹም ዘለኹም ላቆና ኣቱ ቁርብ ዘራርገና ድሕሪት ወዳዲብና ንቤሉል ነተን ድፋዓት ተታሕየ ነሩ ንዓይን ሒዝና ኢና ጠው ኢልና ዋ ንሕና ንቤሉል ገፅና ክንቅፅል ፀላእውን ፀረ መጥቃዕቲ ክወስድ ምስ ሜካ ሓምሻይ ሞተራይዝድ ናይ ፀላኢ ኣብ መንገዲ ኢና ተራኺብና ኣብ መንጎ ቤሉልን ኣብ መንጎ እቲ ናይ ጋሕረ ዝበሃል ቦታታት ኣሎ ስብርባ መሬት ኣብኡ ኢና ተራኺብና ኣጋጣሚ ተንኣህታትና ብምሉእን ስለ ዝተበገሳ እቲ ክብለኩም ፀናሕ እኳ ፅቡቕ ናይ መወዳደቢ ዕድል ሂቡና ስለ ዝነበረ ንፀላኢ ተወፊሩ ዝነበረ እውን ኣዝና ኢና ኣዳኺብናዮ ብዝኾነ ከኪብና ዕለት 6 ቤሉል ኣቲና ማለት እዩ መወዳእታ ተረትር ናይ መወዳእታ ንቤሉል ዘገምግም ተረትር ገለ ሒዝናሉ ገለ ከዓ ረዳት መፂና ዳርጋ ካብ ዓምናን ላዓል ኮይና ንየማን እንዳመጠጠና ስለ ዝኸደ እተን ኣብ ጋሓረ ዝገዘፍናያን ኣህታት ብምልአን ባዕሎት መህመድ ሓዞን ከም ድስዕባ ተገይረን ኣርኪበን ሙሉእ ለይቲ ክዋጋ ሓዲረን ንጎ ግን ንሕና ብዚ ፅርግያ ቤሉል ስለ ዘለና ተኽልና ንፅርግያ ምስ ሓለፍና ንቤሉል ዓዲ ምስ ገፅና ምስ ከድና እቲ ትረትር ሒዝ ነበረ ፀላእኻ ብኺሊቱ ክደን ስለ ዝጀመረ ኣብኡ ኮሎ ደሺሉ ወሪዱ ተታሒዝና ንቤሉል ኣቲና ንቤሉል ክንቅፅል ከለና ኣብ መንገዲ ኣብ ፍርቂ ምስ በፃሕና ሄሊኮፕተራት ከዓልባ ኢለን ንመሬት ብዙሕ ፃዕሪ ገብራ ሕጂ እንታይ ምግባራ ሓይሽዳ እዘን ሄሊኮፕተር ቡምባ ተዘህልዎን ምተኮሱልና ኣብ ጎልጎል እዚአን ግን እንታይ እየን ብልሓተን ገለ ኢልና ንጠራጠር ሕጂ ውርድ ኢልካ ብኡ ማይ ሽያኽ ነይሩ እቶም ኣምሓራ ክሰት ኢሎም ናብቲ ማይ ሽያኽ መፁ ማለት እዩ ሕጂ ንሕና ከዓኒ ኣብኣ ኹንኩም ፅንሕዎም ሞ ደዲ መፁ ሓዝዎም ተባሂልና ከዓ ንኸይድ ሕጂ በማሓርኛ ንዛረቦም ሄሊኮፕተር ዳእታይ ኮይነንን ገለመለ ምስ በላ አንድ ሻለቃ አለ በዛ ሄደ ንዑኑ ሙሳዲ ለኔን ዓሊመን ንክወስዱ መፅን ይብሉና በዚያ ኸይዱሎ ብሉና ቦል ተበጎስ ንባህል ንሕና መስርዕ ንኸው ንጎይ ማለት እዩ ተበጊስና ዛጎቦ ውፅእ ክንብል ከለና ካብኡ ንኔው ዝቐፀለ ሰብ ስለደየለ እዚ ሻለቃ ቁርፁ ቀይሩ ንድሕሪት እንዳኸደ በእሰር ከይንረኽቦ ናብ ዓርኮብ ኮባይ ካኣቱ ኣብ ላዕሊ ክንበፅሕ ርኢና ከና ብኡ ኮፍ ኢሉ ፀኒሕና ተን ሄሊኮፕተር ንዑ ኮዛ እንድመፃ ነይረን ድሓር ንመፅእ እጅ ወደ ላይ ገለ ኢልናዮ ዕጥቁ ዝሽጉጡ ገለመለ ፈቲሕና ሒዝናዮ ምርብራብ ግንባር በይሉል ካብ ዓሰብ ንሰሜናዊ ምዕራብ 13 ኪሎ ሜትር ርሒቓ ትርከብ 1740 ብዝሒ ተቐማጦ ዝርከብዋ ታሪኻዊት ዓዲ እያ በይሉል ብዕሙር ኣግራብ ናይ ዓርኮብ ኮባይ ኣብ ዝተሸፈነ ገማግም ሩባ ዝተደኮነት ሓንቲ ካብተን ኣብ ገማግም ባሕሪ ዝርከባ ዓድታት እያ ብኣፈ ታሪክ ከም ዝንገር ቅድሚ በይሉል ከም ዓዲ ምምስራታ ኣብዚ ከባቢ ሉሉ ይርከብ ከም ዝነበረን ፀኒሑ ብካምሲን ተደብዲቡ ከም ዝጠፍአን ይንገር
بቋንቋ ዓፈር በይሉል ማለት ሉል ጠፍኡ ማለት እዩ ኣማጻጽኣ ናይዚ ሕጂ በይሉል ዝበሃል ዘሎ ዓዲ ኸኣ ብኡዝ መንጨወዩ ይበሃል ካብ በይሉል ንዓሰብ ንደቡብን ደቡባዊ ምብራቕን ገጽካ ኣብ 5 ኪሎ ሜትር ርሕቐት ዘይመልእ ብከቢብ ደናጉላ ዝተረግረገ ዓስካሪ ተባሂሉ ዝጽዋዕ ሰንሰለታዊ በረኽቲ ቦታታት ይርከብ ጸላይ ወገን ንዋዲ ምስ ተቆጻጸረ ንወደብ ዓሰብ ክሳብ መጨረሻ ክከላኸለሉ ዝኽእል ቦታ እዚ ናይ ዓስካሪ ገዛእ ቦታታት ምዃኑ ስለ ዘጽንዐ ካብ ኣብ ግንባር ደቀ መሓረ ዓስኪሩ ዝነበረ 22 ክፍለ ጦርን ኣብ ግንባር ጊንዳዕ ካብ ዝነበረ 21 ክፍለ ጦርን ምስ ሙሉእ ዓቕሞም ብነፈርቲ ዓሰብ ኣውሪዱ ናብዚ ቦታ እዚ ኣምጺዎም እዚ ስጉምቲ እዚ ሙሳዱ ንወደብ ዓሰብ ከም ናይ መወዳእታ እስትንፋሱ ከም ዝርያ ዘመልክት እዩ ነይሩ ጸላኢ ዘለዎ ዓቕሚ ክፍትን መጽዩ ካብ እስመራ 17 ቅድም ስሒብዎ ኣሎ ክልተ ክፍለ ሰራዊት ካብ በዓል ጓዴን ድመፁ ኣለዉ እንደገና ሕጂ ኸኣኒ 22 ካብ እስመራ የምጽእ 22 ካብ እስመራ ኣምጽኡ ማለት ፈተናታት ዘከይድ እትና 22 እኳ ብዙሕ ዝገበሮ ጽልዋን ክሳኒ ኣይነበረን ጽቡቕ ተዓዊትናሉ ገለ ታንክታት ማሪኽናሉ ቀጺሉ ኣይደንጎየን ከኣኒ 22 ምስ ተዳኸመ 21 ከዓ መጽዩ ጅግና ህዝባዊ ሰራዊት ሓርነት ኤርትራ ብዕለ 6/4/1991 በይሉል ምስ ተቆጻጸረ ጸላኢ ካብ በይሉል ንደቡባዊ ምብራቕ ኣብ ዝርከብ ገዛእ ቦታታት መከላኸሊ ዕርድታት ሰሪሑ ኣብ ምቹው ቦታ ስለ ዝዓረደ ወገን ድማ ካልእ ኣማራፂ ስለ ዘይነበሮ ንበይሉል ንድሕሪኡ ገይሩ ኣብ ሰጣሕ ጎላጉል መከላኸሊ መስመር መስሪቱ በቲ ሓደ ነዚ ገዛእ ቦታታት ንቁፅፅር ናብ ወደብ ዓሰብ ንምክስጋስን በቲ ካልእ ድማ ጸላኢ ንወገን ካብዚ ከባቢ ንምርሓቕን ንምድምሳስን ኣብ ዘካይዶ ዝነበረ ናይ ሞትን ሕየትን ውግእ ንምክልኻል ኣብዚ ግንባር እዚ ንኣስታት 1 ወርሕን 3 ሰሙንን ካብ ዕለት 9/4/1991 ክሳብ ዕለት 25/5/1991 መሪር ውግኣት ኣካይዱ በይሉል ክንቅጽል ኣይከኣልናን ንላዕሊ ገጽካ ማለት ናብቲ ዝባነ ዓሰብ ዘገምግም ቀጽሎ ተባሂሉ ነይሩ ግን ምስ ዝነበረና ምድኻም ምስ ሓድሽ ሓይሊ ናይ ጸላኢ ምውሳኽ ስፓርታክያዲ ዋላ ካልእ ዝኾነ ዕለት 6 በይሉል ኣታትና ካብ ዕለት 6 ክሳብ ዕለት 25/5 ግንባር በይሉል ተመስሪቱን ኣብቲ ግንባር ከቢድ ምርብራብ ነይሩ ንኣስታት 50 መዓልቲ ዝኸውን ኣብታ ግንባር ኣብታ በይሉል ኣብታ እግሪ ተረባሪብና መጥቃዕታት ናይ ቀጻል ናይ መጥቃዕታት ነይሩ ጸረ መጥቃዕት ንወስድ መጥቃዕት ይገብር ብዙሕ ሽልካታት ነይሩ ብጸጋም ንሕና ኢና ነርና ኣብ መንጎ ተሒዝናዮ ዝነበርናን ኣብ መንጎቲ ገምገም ባሕሪ ምስቲ ማዕበል ምስቲ ንፋስ ምስቲ ገለ ዝኾነ ጸላኢ ሰልዩ ከኣትዩ ዝኾነ ይኹን ዝገበሩ ዕንቅፋት ኣይነበረን ካብ ገለ ተሳሒቡ ንድሕሪት ከም ዝምለስ ተገይሩ ህዝባዊ ሰራዊት ሓርነት ኤርትራ በይሉል ምስ ተቆጻጸረ ድሕሪ ናይ 2 መዓልቲ ዕረፍትን ምውድዳባትን ንዕለት 9/4/1991 ሰዓት 5:30 ንጸላኢ ከጥቅዕ ስለ ዝመደበ ብመሰረት ዝተወጠነ ድማ ኣህዱታት ወገን ነናብ ዝተመደብሉ ሾቶታት ንምቕናዕ ካብ ድፍዓቱ ወፂኡ ኣብ ዝጠራነፈሉ ዝነበረ ግዜ ጸላኢ ብወገኑ ንጸረ ስልያዊ ተልእኾ ሓደ ሻለቃ ዝኸውን ናብ መዛግብ ወገን ብሸነኽ ገማግም ባሕሪ ስለ ዘንቀሳቐሰን ሰራዊት ወገን ካብ ቦትኡ ወፂኡ ብምጽንሑ ከፋት ቦታ ስለ ዝረኸበን ትኺሉ ሓሊፉ ሰዓት 24:15 ኣብ ልዕሊ ታንክታት ወገን ተኽሲ ኸፊቱ ወገን ኩነታት ናይዚ ሰሊኹ ተርግእ ዝፈጸመ ኣሃዱ ጸላኢ ከይሄደአ መጥቃዕቲ ክፍጽም ስለ ዘጸጉሞ ወጢንዎ ዝነበረ መደብ መጥቃዕቲ ኣቋሪጹ ናብኡ ኣድሂቡ እቲ ሰሊኹ ዝነበረ ሻለቃ ብቦምባ ኢድን ኣርቢጅን ኣብ ልዕሊ ሓንቲ ታንኪ መጠነኛ ጉድኣት ኣውሪዱ ሓደ ውጉእ ሓዲጉ ተኽሲ ምስ ተኸፍተሉ ናብ መበገሲኡ ተመሊሱ ሓደ ግዜ ኣብ መንጎ ትድፋዕናን ኣብ መንጎ በይሉልን ዝነበራ ታንክታት ሓደ ሻለቃ ኹን ኣትይወን መዓት ገልጠምጠም ነይሩ ለይቲ እዩ ብዝኾነ ካብተን ታንክታትና ዝወረደ ክሳራ የለን ካብ ድሕሪት ኣሃርታት ስሒብካ ነቲ ሓሊፉ ዝነበረ ሓይሊ ጸላኢ ከም ዝምለስን ከም ዝድምሰስን ተገይሩ ናይ ዕለት 9/4/1991 መደብ ውጥን መጥቃዕቲ ምስ ፈሸለ ወገን ነቲ መደብ ንዕለት 11/4/1991 ክቕጽል ኣሰጋጊርዎ እንተኾነ ሕጂ እውን ጸላኢ ኣቐዲሙ ዕለት 10/4/1991 ለይቲ ሰዓት 1 ባዶ ብሸነኽ ገማግም ባሕሪ ዘሎ ጎላጉል ብክልተ በርጌዳት ማለት 48-49 ናይ 22 ክፍለ ጦር መጥቃዕቲ ፈንዩ እዚ 22 ክፍለ ጦር ከም ዝመፀ ፈሊጥና ብሓንሳብ ጥቕልል ኣቢሉ በርባዕትኦም ብርጌዳት ጅንሱ እንታይ ገይሮም ትገምገም ባሕሪ ኣለወናና ኣብታ ሓገፋ ኣትዩ ታንኪ ሪኢኹም እንተለኹም 3 ታንኪ ተዋሒጠ ኣለዋ
وريدو بتاعك فاجرو أما أغلي الناس يجي ببحره هيني لنا بدهريت كفات نيرو بقدميت يوم كفات نيرو قف حلو بلا علقة لنا ما يقع هينا لنا إذا أسرع كنت نجيب تغيلي ناوياتي ببحر جيرو دحريت مسئنا مالتي كلتا برجيت زخون بقالا جيرو كساب ما عنتو ماي ندارقصه بقاطتا ابتي مطبحه احدنا زنبرون مخزننا سنقنا زنبرون اتي ابوشت جنبارك امت قعت خفيتو ابتا عززتي برجيتات بفلاي زنبرنا خاني نابانا ايلند مصا ناي سلي احدو ناي صلاي نابتا مسانا تغزغيزا زنبرت ناي مورتار اقار كبيد برت ناوت كين كل خنوتا تحواويسو بيلول بدحريت تخسي قال يلو تعركو كوين قلمله دغنا مطبحه احدنا تخسو دلو ابسنقنا يتخسو دلو مهازينا ناب قطبانا اب مسانا ابز خان عنا دتق خامسي اجينا بانا تحسبوا ايه ناب تحيلاتين تصبق عدل نعنا مدمساس زنبره ناب تحيلاتين تحيل خا قطيماتلن صفيعتن چفلقاتن مالتي تملسخ ما نبرنتي ناي صلاي شالقا حريم مريت وقحو سقع مريت وقح چاقچاق نيرو متعزز تساينو تونتا مريت مسبره كل قص لذهبنا نتبد حريد نبره بمعكورنا تطوي دلو بنا بيلو اللي استقصاصره نعوز عقس سراوي سديدنا او دمسيسنايو قال تانكتات تماريخن اتن ترفا تانكتاتو حساب حجونا ولوا ابتسلمته تحيزنا 4 5 زخونا تانكتات قال قرب كنت اروخ او تمليسو مالتي اذن حساب حجي قرسي وي اثر نايتي دفاع كوينن زلوا تانكتات ناي فيلول ناي صلاي نسنس تشخلالو معالتي نيرو ابزون بقوندو حدا خلت شالقا اينا نغمتو نتي فيلول زبال عدي ارغيتن حدشين زبال تعدي كم سمو اواتيو بيلول مسحزنا نبيلول نمملاس 22 متيو 22 ون صرا متقعت وسيدنالو صرا متقعت وصل نعو دغف تخسخبا دمصا زنت شخيلن دلوا كلتا تانكي تاسالسيتي نعاخ صحبيلا دمصتيا تانكي كونتن ازيل نعو خد دغف كبايلا دمصا صرا متقعت سلوزوسنا السنو ناسول ماتين تشخيلن نعن غديفنا انكيدن تخواخيبنا اب اغري ناي بيلول نحز مالتي ناي مدفع حنت حيدي ناي عزين ابو نيراتنا نعانم حجازنا حيلي حبتاب تخلاب بدحرتن بقص ابو غدخا كوفن بالريزيرف مغنياتو توبي ازي طراطاري سلازنبره ايتو بوتاوني انداص ابي خي سلازنبره نعانم حلاو ابو كوفن بال اذا حيلي زي اغنا بيلول وشت سلازاتوت ببحري بمراهب بقدمت بدبداب بلعلها بنفرتي بطعم تو خنيرا نسون قاليتن معلتي اندا توكسو ابو تاريخي تسريحو مدافع مسكالي رشاشن بل تانكنيان بل مساغر سراوتن بل مسو تزماميدو سلست مدفع ابو نيربتي وشتي تاحيلي حزاتو نبرت حجي اندا توكست كورلا حانت معلتي اب تقسخ الله برسون تقسخ الله نفرتي مسامو يخشفو مستخشفو زغبر نغير يلا مدفع حف بالكاك تعالو تخيل يكونك تقول تخيل يكونن طويله بومبا سديدا مسغدفت قبل علي 200 سنه كنت تعلبمو قبل تنساي دمسي هنا نقولون نرى ازي بلوز مدفعجي مس بصيتي منيسي حليمه مس بصيتي صوفيا زبهلا ازين بلوزات تقبلت حدري زنبرا تقادلتي بجننت حلفا مالتي تمدفع خا بصراحه وصاي كوينو مهناتو بقت تابع علي انسى لزعلبتلو ازيو كبت فرارديو نيرو ليتي وقع حديرم مريت مسبرها وجن صرا متقعت فنيو نصلاي صفيعوا على 11 ور 4991 ون صلاي تمساسال متقعتي مع 22 كفل طور برجرات 50 حدن اسلفو متقعت كايدو وجن دما صرا متقعت كايدو نصلاي 10 كيلومتر زخون ارحيوا وجن نتي اقدم زوطونو متقعتي مزنا علت 10 ور 4991 اتاساسيرو كقصلو سلازله نصلاي كابت عمر اقراب مالت عقيفاتات القيقو نبرخت بوتاتات ني عسكري نمقصصر زعلامو 5 ناي هجوم متقعتات اكايدو انتخونه ايسلطون صلاون بنصارو استفلالي متقعتات اكايدو ايتعوتن اب بيلول جن صلات كيلو نانا هادويل بيلول
ፅቡቅ ቦታ ስትራቴጂካዊ ዝኾነ ቦታ ኣለዎ ንፀላኢ መከላኸሊ ክኸውን ትኽእል ንሕና ካብኡ ትሕቲ ኢልና ኢና ነቲ ቦታ ንሕዞ ፀላኢ ምሸት ይትፍትን ከልቅቐና መበገሲና ደጀን ኣዝዩ ርሑቕ ኢና ገዲፍናዮ ዘለና መግቢ ካብ ሕርጊ ጎ ሒዝና ዝተበገስና ግረሲኒ ውጭ ኢልና ንፅውዕ ነበርና ንወፍሪ ዝኾና እሰን ግዜ በዝሕወንሲ ነቐዝ መሊአን ነቐዝ ነጊፍካ ኢኻ ትምገበን ሰብ ምድሒ ተወጊኡስ ናይ ምድሓን ዕድሉ ይፀብብ ብሰንኪቲ ዘለዎ ናይ ፀሓይ ሙቐት ማያዊ ኣካላት ናይ መፋፍሕቶ ገለ المهم أو واقع فينا هنا نحن أبغرينا طلع بريخي بفلا إذا هنا بطلني كأونا وانتي حيلنا نهاية حيلنا ترح قلت نشانق بحرس لأن نات بحر كله جو بيت الليتين معلتن بزي عرفت خات واقع أي قارب نتوج بيت ما يلن كل قربتي خوي كدانا قربتي خوي جو يمثلوا اتمرتها بزي تدخل دمرت دنوح جزيان دوسدلنا أبويلي على تعصر تغلت ورح 4 شحن 991 وج بغلتيو أنصارات يعرفوا وعيلو وجن التحازون مدلدال كسرح وعيلهم صلاي بعلت 13 ورح 4 شحن 991 بيماناي كن في نايت جنبار متنيا متقعتي فتينو أي سلطان أبزي ناي كلتا معلت وجن نعوت زيب قع مخنيات صلاي أبتي بوتا ناي قدم سفيح دفاعات كنوبرن كله تانكتاتون رشاشاتون دما أوش تعجفا أبز تسرح قدا قدياتيو بناي وجن صار تانكي كم زير كباجيرو يواقع سلزنبرة بنصارو مكان يزد وجن كزرق حلون كنقاسا قصلون زغل أزيز أبيبن رجرج تكازلون وسن بحر سلزخانة اتقرص مريت نقوام تخلخلي زمتش إمبر نزتك مكان يزد متشو سلزينبرة متقعت وجن كعوات أي كعلن كاب عسبين بقصانير نفرتي ايربورت خمزول العصب دارقا بزح سب فلت نير خوين اسمع على العرب وغنا يفلت نير جن قلتيفه نفرتي اندات مالالسا افت غلاغول كار ما خلا او سدو نمراز مالوسو نمرا بزحن نتي نبره وقصات زغبراز نبره دارقا ذكر زغبو خوين يسمعني كاب حليفو حنت لا ذكرنا بيل كلنا ابا حبش دارقا بدحيت مسنيرو انا عرفتناي مزز بوتا نيره كاب كترت نفرتي تحت قصن مصايد لك معري دارقا خمس نايز بالاسو درجة يتفعلوا دمسنير ريالنا خاصكو قلتها تلوس أبا حبش شوفي لني إذا فايلوت رخيبونا شجارة حيزول لني تا شجارة خميل يوغانا يذكرني قن قلت أنا 50 لام صورنا رشاش بعد غيره هاريبونا أي حرمنا نحليفنا هاينا مالده وجن دحرنا سلسة معلت عرفتي على تعصر تحمشته ور 4 شحن 991 وجهتها ساعة حمشته بادو نصلاي كبرخت بوتاتات عسكري صريغو نابتي دحري زلو غولا وريدو ناي مكل خال عقمو كم زمهمن نمغبار زعلمه سفيح متقعت فنيم ابز متقعت زي كلته بطلوني ناي كوماندو برغيد بعد شوعته توسيخونو سلازنبرا كابت قدميو قرب دلديلي نيروم كلته بطلوني دل حجون حنت بطلوني راما سلازغدفنا قلايت بطلون سالسيت بطلونن حنت حيلي تانا أقار كبيد برد كوم انتو مهندسان سليان يوم دلو مالتي اللي شوعات ور 4 خبدو توقسنا حمشت معالتي وسيلنا مقدم عليك واجرنا هنا أوادي ساعتنا قداني معالتي قاتا من فرت خمان هريمان أنا شو أوادي بتاربا تعرفنا تعنتو طولوني تعناتي أحمان زيادة أصوارنا تتعيتنا تتكوسنا والله نايركمنا راديو سنكنا كله تلاقاتي لونيرو وقنا يدنكل إحنا هم أهادو دارقا بقرنا يتقبلها ناخذ غير يدنكل كابتي عقن بقص كلنا أوش 10 كيلومتر دا يكون لعلت 9 ساعات وسيدة تحنت ماكينات أتو نعانو ساعة عندنا تادتنا دوصانا يا قار مليشات أتو دارقا 9 ساعات سوسدلنا جزينيرو كلها أنا خاو خاري كاب قد دوس أنا وخارينا نمثل ديالنا معناته أوقات نحروقي حقا أنا نفرت مثلا كار مأنين تأورا لا وتوصل نبرت على راسنا هتكاسل دليا زوقنا جين مبلو ليتنا كاراخر حاضرنا وصينا نافهم بين وعلنا مالتيو كاون وادن ساعتنا وين نحنا نقول حتى أتينا ممو علينا مسحزنا نتنبطلنا نبرت سعينا نبرا ما كاين نفاريت مزيا قاتلات إمدادنا وتقاسيلو
ሕክምናና ተቃጺሉ ስንቅና ተቃጺሉ ገለና መራኸቢታት ትሕዝቶናዊናዊ ተቃጺሉ ኣብ ሓይሊ ክልተ ረድዮ ሒዝና ኢና ኣቲና ዕለት 13 ከባቢኻ በይሉል ናቱ ሕጂ ንሕና በይሉል ምስ በጻሕና ግን እቲ ኣብኡ ዝነበረ ኣሃታትና ንማይ በይሉል እንድሕሪኡ ገይሩ ኣብ ከቢድ ምትላኽ ናይ ጸላይ ጸኒሕና ተን ኣብኡ ዝነበረ ኣሃታት ሕጂ ቅድሜና ተን ኣሃታት ነቲ በሪኽ ቦታ ናይ ዓስከሪ ንክሕዛ ተደጋጋሚ ፈተነታት ኣካይደን ነይረን ግን ንዓስከሪ ክቆፃፀራ ስለ ዘይከኣላ ኣብቲ ዝነበሩ መከላኸሊ ቦታ ተመሊሸን እየን ክከላኸላ ጸኒሕናና ጸላኢ እውን ቀጻሊ ምትላኽ ገብር እኳ ነበረ እኳ እንተነበረ ንዕን ደፊኡ ግን ካብቲ ቦታ ንከልቅቐን ኣይከኣለን ኣብ ከምዚ ዓይነት ኩነታት ከለዋ ኢና ሕጂ ንሕና ንበይሉል ንመፅእ ማለት እዩ ሕጂ ዕለት 14 እቶም ሓለፍቲ ነቲ ንዕለት 15 ንሕና ከነጥቃዓሉ ዝተመደበና ሃታ ንምርኣይ ኮለላታት ኣካይድና ነርና ዕለት 15 ከዓ ዓስከርን መሓዝ ከም መደብ ተዋሂብና ተበጊስና ሃዱና ኣብዚ መጥቃዕቲ እዚ ዝነበረ ኣሰላልፋ ወገን ክልተ በጠሎኒ ኮማንዶ ባደ 7 ብየማናይ ጫፍ ናይቲ ግንባር ክስለፍ ከሎ እቲ ካልእ 3 በርጌራ ድማ ካብኡ ንጸጋም ብማእከል ናይቲ ግንባር ምስ ናይ የማን ምዕባለታት ተኣሳሲሩ ፊት ንፊት መጥቃዕቲ ክካየድ ተወጢኑ ሕጂ ተዓቕሚ ጸላይ ኣብኡ ኣሎ ዝተባሃለ ሓበሬታ ወሲድና ኣብኡ መጠን ካእተን ክልተ በጠሎን ናህና ብጸጋምና በቲ ጎልጎል ዘጥቃዓ ገለገለ ኣሃታት እውን ነይረን ግን ትቐንዲ ወሳኒ ኣንፈት መጥቃዕቲ ንዓስከሪ ስለ ዝነበረ ተን ክልተ በጠሎን ናህና ኢና እውን ተመዲበን ናይ ጸላይ ኣሰላልፋ ኣብዚ ውግእ ድማ 22 ክፍለ ጦር 4 በርጌዳቱን ምስ ተደረብቲ ሻለቃታቱ ፍሉይ ኮማንዶ ስፓርታኪያድ በርጌድ 2813 ከምኡውን ገለ ክፋል መበል 113 ቢኤም ባትሪ 3ኛ ናይ 130 ሚሜ መድፍዕ ሻለቃ መበል 507 መድፍዕ ሻለቃ መበል 504 ታንከኛ በርጌድ ኣሰሊፉ ነይሩ ኣብዚ ናይ ዕለት 15 ውግእ እቲ ብየማን ጫፍ ዝኣተወ በጠሎኒ ኮማንዶ ባደ 7 ምስቶም ብጸጋሙ ዝኣተዉ 3 በርጌራትን ሓደ በጠሎኒ ኮማንዶን ከይተኣሳሰረ ንየማን ፍንትት ኢሉ ብሸነኽ ኣውቶቡስ ተባሂሉ እጽዋዕ ዝነበረ ታባ ንምብራቕ ዝውርውር ተረተር ሰጊሩ ኣብ ማእከል ምስ በጽሐ ከምቲ ኣብ መጽናዕቲ ተሓቢሩ ዝነበረ ሓደ ሻለቃ ኣሎ ዝተባሃለ ዘይኮነ ሓደ በርጌድ ሙሉእ ፍሉይ ኮማንዶ ስፓርታኪያስ ስለ ዝጸንሖ ብየማን ጸጋሙ ተኽሲ ጻዕጽዒዎ ክቕጽል ኣይካለን ወገን ሸቱኡ ክወቅዕ ዝያዳ ውሕስነት ኣንበልቢሉ ዝነበረ ድማ ናይዚ በጠሎኒ ግስጋሰይ ነይሩ ድሕሪ ናይ ሓፂር ሰዓታት ውግእ ግን እቲ በጠሎኒ ከንሰሓብ ተገዲዱ ዓስከሪ ደይበን እቲ ውግእ ተኸፊቱ ኣብኡ ኣዝዩ ደማዊ ዝኾነ ውግእ ተኻይዱ ግን ከምቲ ኣቐዲመ ጠቐስኮ ኣፍልጦ ናይ ጸላኢ እኹል ስለ ዘይነበረና እቲ ቅድም ዝተሓበረናን ኣብ ታባ ዓስከሪ ነተን በጠሎንታት ጸንሐን ግን ፍልልይ ነይሩ ኣዝዩ ብዙሕ ጸላኢ ጸኒሕወን ተዓጻጻፊ ዝኾነ ዳርጋ ናይ ኢድ ብኢድ ደማዊ ዝኾነ ውግእ ተኻይዱ ኣብ መወዳእታ ግን ምስቲ ብዙሕ ናይ ጸላኢ ዝዳረግ ስለ ዘይኮነ ተዓቕምናሃና ተመሊሸና ኣብቲ ናይ መከላኸሊ ቦታና ኮይነን ኣብ ቦተን ከዓርዳ ከም ዘለወን ተገይሩ ማለት እዩ ድሕሪኡ ድፍዓትና ሒዝና ንዝመፅእ ናይ ጸላኢ መጥቃዕትታት እናተኸላኸልና ኢና እቲ ግዜ ከነሕልፎ ጀሚርና ሕና ነቲ ቦታ እውን ሓድሽ ኢና ንፈልጦ ኢና ርኢና ንፈልጥና ዋላ ክሻፍ ሃማን ሓንቲ መዓልቲ ርኢናዮ እታ ሓዛ ናይ ጸላኢ ሕጂ ዝበረኸ ቦታታት ዝገፍሐን ንዓና ተዋሂቡና ብዓቕሚ ንሕና ተሓሽና ኢና ሰን ተዳኺመን እየን ዝኽእሉ ውግእ ጸላኢ ከዓ ነቲ ቦታ ነቲ ዝያዳ ታርጌት ዝገበረሉ ዝበረኽቲ ቦታታት እዩ ካብታ ጫፍ እናበረኸ ከይዱ መጨረሻ ዝበረኸ ቦታ እዩ ዝቆፃፀር ካብዚ ቦታ ንድሕሪት ገጽካ ምምላስ የለን ዋላ ስጋ 5 ሰብ ተርፍ ኣሃዱ ንድሕሪት ቁሩብ መሬት እናገደፍና ከም ጥዕመና እናተዋጋእና ኢና ክንከይድ እምበር ምምላስ ዝበሃል ተደራቢ ሓይሊ ከምዘየለ ኩሉ ሰብ ኩሉ ሓላፊ ፈልጥ እዩ ተቐዳሚት መዓልቲ ሕጂ እንታይ ነይራ እታ ሸቶ ናይቲ መጥቃዕቲ ከም ዝተገልጸልና ዝበረኸ ቦታ ጸላኢ ተቋፂሮ ነበረ ሒዝካ ንዓሰብ ብደብዳብ ተርክበሉ ርሕቀት ክትበፂሓ ተቐዳሚ ናይ ዕለት 15 ዝብላ ዘሎ በጠሎ ናይ በዓል ራያ ብሸነኽ የማናይ ግንባር ናይ ወዲ ባሊን ኣብ ማእከል ካብ ወዲ ባሊን ጸጋም ዘሎ ከኣኒ እቶም ኣብኡ ዝጸንሑ ሓይልታት ማለት እዩ ወዲ ጉብሳ ዝሓዛ ሓንቲ ሓይሊ ኣጋር ከቢድረት ናይ ሓገዝ ተወስኺ ትገብር ትምደብ ማለት እዩ ኣብ መንጎ ናይ በዓል ራያ በጠሎንን ኣብ መንጎ ናይ በዓል ወዲ ባሊን በጠሎንን ሕጂ እቲ ኩናት ከምቲ ዝተኣመመ ኣይሰለጠን ብፍላይ ናይ በዓል ራያ በጠሎኒ እቱ ምሰሉ ጸላኢ ልዕሊ ዓቕሞም ክሳብ ሓደ ክፍለ ጦር ዝኸውን እዩ ኣብኡ ዓሲሉ ጸኒሑ ክዕውቱ ኣይከኣሉን ቀልጢፉ ኣብ ከበባ የእትዋ
ኣብ መውፃእ ፀገም ይኸውን ማለት እዩ ብዝኾነ እንዳተኸላኸሉ እንዳተዋግኡ ይወፁ ኣጋምሸት ኮይኑ ሓያል ምርብራብ እዩ ነይሩ ፀላኢ ቀፃል ሞርታራት ድብድብ ነይሩ ፍፃመን ኣፍንጫ ዓተርን ብዛዕባ ኩነታት ገለ ክዘራረቡ ኢሎም ናብ ሓንቲ ቦታ ምስ ቀረቡ ሓንቲ ሞርታር መፅያ ንክልቲኦም ኣብኣ ተሃርመው ኣብኣ ስውኡ ማለት እዩ ፀቕጢ ናይ ማይ ፀገም ኣሎ ማይ ካብ ርባ ተምፃእ ስጋዕ ደምፅዋ ሓንሳብ ነቲ ጀሪካን ፍርቂ ገይሮም መፁ ኣብ ፍሉሕ ማይ ይትቕየር ስለዚ ሓንቲ ካብቶም ማነጁሱ ምሳና ዝነበሩ ዓንደ ብርሃን ዝበሃል ቆልዓ ነርና ብጫ ዓይና ንፅውዎ ኣብዚ ቀዳማይ ወራር ናይ ወያነ ተሰዊዩ ሕድሪ ኢልኒ ማይ ክፀግብ ስለ ዘይክእል ኣብታ ዒላ ከይድ ኢልኒ ኪዲለዮ ከይዱ ፀጊቡ ነብሱ ማይ ኣሊኽዎ ክዳኑ ገለ መሊኡ ተሓፂቡ መፂኡ ጅዋላ ተተሰዋእኩ ፀገም የለን ኢለ ፀጊበ ታዒላ ርእያ ኢልኒ እቲ ብፀጋም ናይ ዝቦጠሎኒ ብማእከል ፊት ንፊት ተሰሊፉ ዝነበረ 3 በርጌዳትን ሓደ ቦጠሎንን ድማ ሰዓት 5 ባዶ መጥቃዕቱ ምስ ጀመረ ብኩሉ ወገን ንቀዳማይ መከላኸል መስመር ሰይሩ ጽቡቅ ግስጋሴ እኳ እንተረኣየ ድሕሪ ሓፂር ግዜ ፀላኢ ብፀጋም ሓይሊ ደራሪቡ ንገለ ክፋሉ ንድሕሪት ክመልሶ ስለ ዝኻለ ኣስዒቡ ብየማንን ፀጋምን ነቲ ብማእከል ዝነበረ ከዋቕዖ ምስ ጀመረ ወገን መጥቃዕቱ ቋሪፁ ናብ ቦትኡ ክምለስ ኣገደድዎ በዚ ድማ ናይ ዕለት 15 ወርሒ 4 1991 መጥቃዕቲ ስለ ዝፈሸለ ወገን ዓቕሙ ስለ ዝተጓደለ ውግኣቱ ክሳብ ዝምለስዎ መከላኸል መስመሩ ኣብ ምድልዳልን መዛግቡ ኣብ ምስራሕን ኣትዩ ኣብ ዝሓፀረ ግዜ መዕቆብን መታኮስን ድፋዓት ብምስራሕ ንፅዑቕ ደብዳባት ፀላኢ ኣምኪንዎ ተክለሰንበት ኪዳነ ዝበሃል ርስን ነይሩ መራሒ ጋንታና ሕጂ ድፋዕ ሓዲርና ናይ ንግሆ ነይሩ እስከ ከመይ ሓዲርና ኩንብሎ ኢና ኢሉ ረዲኡ ሒዙ ንቅድሚት የኸይድ ነቲ ድፋዕ ክሪኢ ኢሉ ሕጂ ሕዳርባይ ንብሎ ከራር እድሪስ ዝበሃል ዋርድያ ነይሩ ቀዳማይ ዋርድያ ሕጂ ርስን እንዳኸደ ከሎ ንቅድሚት ዛ ራድዮ ሒዙ ድንን ኢሉ እንዳኸደ ውጋእ ይነበረ እዛ ጥይት ትመፅእ በዛ ፀጋመይቱ ልቡ በዚኣ ትታእቱ በዛ ጃኬቱ ገይራ ኣብ ውሽጢ ሱቕ ትብል ዛ ጥይት ሕጂ ከራር ያ ዶክተር ይብል ኣነ ከዓ ነይራ ሓኪም ጋንታ ካሽዑ እንዳጎየኹ ይኸይድ ረስኒ ብለኒ ንታሕቲ ገፁ ፀዲፉ ወድቕ ታረድዮ ታሕቲ በፂሓ ኣነ ው ብፅሕ ክብል ከለኹ ሕጂ ዘናጫብዕቱ ቀጥቀጥቀጥቀጥቀጥቀጥ ፍርፈር ብል ፀንሐኒ ኣይፀንሐን ሽዑ ከይደዚ ናይ ኢዱ ገለ ከምዚ ገይራ ሕዚ ገለ ምስ ኣበልኮ ዓሪፉ ሕጂ ሓዊ ነይርዎ ኣብ ማኦ ምስ ናይ ማኦ ቦጠሎ ንክልተ ብርጌድ 49 ናይ ክፍለ ሰራዊትና እንዳ 96 ረስን ምስ ቀበርናዮ ልክዕ 15 ደቂቕ ከባቢ 20 ደቂቕ ንገብር ንታሕቲ ምስ ወረድና እቲ ሓዊ መፂ ተክለሰንበት ዳ የለን ይብለና ረስነ ዳኣኒ ናይ ሓለፍቲ ኣኼባ ኣሎ እሞ ኣኼባ ኢለ ከይዱ ንብሎ ማለት እዩ ሕጂ እምባ እብል ኩሽፍ ፅልም ኢላ ገይሩ ነይሩ ብዚቶ ከምዚ ተሓንጊጥዋ ዳሓን ብሌና ይመፂ ነይሩ ሓውካ በልዎ በዚ የማንኩም ኢና ደለና ብለ ፈሊጥና የለና ንሕና ኣብታ ሩባ ስለ ደላ የለየና ኣብታ ናይ ረዓኖ ብድሕሪ ስቲፋኖስ ባጡ ዝበሃል ወዲ ገዛማ እንዳጠለን መታዓቢትና ነይሩ ምስኣ ምስታ ቦጠለኒ ሕጂ ትማኒ ደኣ ከመይ ነይሩ እዚ ኩነታት ንሕና በዚ ዘለናስ በዛ ጫፍ ባሕር እንዳወረዳ ኢና ሰኪሕናና በዚ ዘለኹሞ ግን ዕረፍቲ ይብሉ ንውግእ እወ መፅን እንደን ከምዚ ኢለን ገለ እሞ ዳሓንዲ ከመይ ነይሩ ንበሃል ኣብ ትሩባ ማለት እዩ ማይ ከነምፅእ ምስ ተራኸብና ዋዕ ሰብ እምበር ለኪመና ኣልና ይብለኒ እንታይ ትዛረብ ኣለኻ ወዳይ እወ በዓል ብሌና ዝበሃሉ ነይሮም መድፋዕ ጅብሬን ንበዓል ንዑ ለኪመና ኣልና ትማለ ባቃ ገለመለ ገለ ብለኒ ክልቲኦም ከም ተሰውኡ ብሓንሳ ኣብ ሓደ ቦታ ፈሊጥና ማለት እዩ